እምበኣርሲ ብእምነት ካብ ጸደቕናስ ምስ ኣምላኽ ብጎይታ ኢየሱስ ክርስቶስ ሰላም ይሃልወና። ብእኡ ኸዓ ናብዚ ዘለናዮ ጸጋ ብእምነት ምእታው ዝረኸብና፣ ብተስፋ ክብሪ ኣምላኽ ድማ ንምካሕ ኣሎና። ግናኸ ብጸበባ ድማ ንምካሕ እምበር፣ እቲ ጸበባስ ትዕግስቲ ከም ዘምጻልና ስለ ዝፈለጥና በዚ ጥራይ ኣይኮነን። ደጊምና ንባርኸካ ኣለና ኣምላኽና፣ ረፍድና ብኣኻ ስለ ዝኾነልና። ኣብ መቕደስካ ኣቲና፣ ኣብ ቅድስተ ቅዱሳንካ መጺና፣ ንዓኻ እግዚኣብሔር ጎይታ ሰራዊት ኣቦ ክብሪ ክንህብ ሓይሊ ስለ ዝሃብካና ነመስግነካ ኣለና። ንምምስጋን ሓይሊ፣ ነምልኾ ሓይሊ፣ ደው ንምባል ሓይሊ፣ እልልታ ንምሃብ ሓይሊ፣ ከናፍርና ውዳሴ ንምቕራብ ሓይሊ ስለ ዝሃብካና ነመስግነካ ኣለና። ሕጂ ድማ ደገ ቃልካ ክፈተልና። ንስኻ ተዛረበና፣ ንስኻ መሃረና፣ ንስኻ ኣጥብበና። ስጋ ኣይዛረብ፣ ስጋን ደምን ፈጺሙ እግዚኣብሔር ጎይታ ሰራዊት ኣቦ ሕሹኽ ኣይበል። ንስኻ በይንኻ መምህርና ኢኻ። ንሱ ምስ መጸ ንሱ እዩ ክምህረኩም፣ ንሱ እዩ ከዘክረኩም፣ ንሱ ድማ የጥብበኩም ከም ተባህለ ኣምላኽና መንፈስካ ጥራይ ይግዛእ። እዚ ኩሉ ከም ትገብሮ ንኣምነካ ብወድኻ ብየሱስ ስም። ኣሜን። ኣሜን። ሃሌሉያ። ከመይ ጸኒሕኩም? ኣምላኽና ዝተመስገነ ይኹን። እዚኣ ክገብር ከለኹ ብዙሕ ኮምፎርት ይስምዓኒ እዩ፣ ስለዚ ተውጻእኹዋ። ኣብ መንጎ ተእተኹዋ ዲስትራክት ከይትኾኑ ተስፋ ይገብር። ክብሪ ንኣምላኽና ይኹን። ከምቲ ኣብ መእተዊ ሕጂ ከንብቦ ዝጸናሕኩ፣ ብኣ ኢና ሎሚ ረፍቲ ከም ፍቓድ ኣምላኽ ክንዘራረብ። ኩላትና ንፈልጦ ጥቕሲ እዩ። ግን ቃል ኣምላኽ ኩሉ ግዜ እንታይ እዩ? ሓድሽ እዩ። ስለዚ ሎሚ ነዚ ረፍቲ ዝኸውን ካብ ኣምላኽ፣ ካብ ሰማይ፣ ካብ ኣርያም፣ ካብ ላዕሊ ሕዋስ ዘይብሉ ሓድሽ ነገር ካብ ኣምላኽና ኣለዎ እዩ። ኣሜን። ሓድሽ ነገር ኩሉ ግዜ ኣለዎ። እታ ዘንበብናያ ሮሜ ምዕራፍ 5 ካብ 1 ክሳብ 3 እንተ ደኣ ርኢናዮ፣ ሓደ ኣርባዕተ ነገራት ብውሕዱ ከነውጻሉ ንኽእል፣ ክንዛረበሉ ንኽእል፣ ክንመሃረሉ እንኽእል ነገር ኣሎ። ኣርባዕቲኡ ኣይንዛረበሉን ኢና፣ ግን እተን ናይ መወዳእታ ደላ እያ፣ እታ ናይ ሎማዓንቲ ናይ ዝረፍቲ እዚ ኣርእስትና። ጳውሎስ ኣብዛ ናይ ሶም ሮማ ክጽሕፍ ከሎ እንታይ እዩ ድብል ዘሎ? ኣብታ ጥቕሲ 1፣ እምበኣርሲ ብእምነት ካብ ጸደቕና ምስ ኣምላኽ ብጎይታና ኢየሱስ ክርስቶስ ሰላም ይሃልወና። ብኡ ኸዓ ናብዚ ዘለናዮ ጸጋ ብእምነት ብምእታው ዝረኸብና፣ ብተስፋ ክብሪ ኣምላኽ ድማ ንምካሕ ኣሎና። ጥቕሲ 3፣ ግናኸ ብጸበባ ድማ ንመካሕ እምበር፣ እቲ ጸበባስ ትዕግስቲ ከም ዘምጽእ ስለ ዝፈለጥና በዚ ጥራይ ኣይኮነን። ኣብ ካልእ ትርጉማት እውን ርእየያ፣ እቲ ሓሳብ ተመሳሳሊ ኮይኑ፣ ግን እቲኣ ኣብ ኩለን ኣብተን ካልኦት ጽሑፋት ብጎይታና የሱስ ክርስቶስ ሰላም ይሃልወና ትብል፣ ኣሎና እያ ትብል ንሳ። ኣብ ክንዲ ይሃልወና ኦረዲ ኣሎና። ብእምነት ጸደቕና። ብክርስቶስ የሱስ ሰላም ኣሎና። ጸጋ ተዋህበና። እዘን ሰለስተ ነገር እዚኤን ድሮ እንታይ ዝኾና ነገረን፣ ዝተፈጸማ ነገረን፣ ዝተዋህባ ነገረን ንዓና ከምኡ ምዃና ኣነ ኸዓ ንዓኣ ሞር ወሲደያ። ሕጂ እተን ሰለስተ ነገር እቲ መሰረታዊ ዝኾነ ናይ ክርስትና እንሓልፎ እንሪኦ ወይ ድማ ዘሰማቐርናዮ ንነብሮ ዘለና ናብራ እዩ። እቲ ቀዳማይ እንተ ደኣ ርኢናዮ ብእምነት እንታይ ገበርና? ጸደቕና ይብል። ጸደቕና። ስለዚ ኦረዲ ከም ዘለዎ እቲ ስራሕቲ እንታይ ዝኾነ ነገር እዩ? ዝተወደአ ነገር እዩ፣ ዝተፈጸመ ነገር እዩ። ሕጂ ንሕና ክንጸድቕ ኢልና እንገብሮ ነገር ናትና ተራ ክንደይ እዩ? ክንደይ ተራ ኣለና? ዜሮ። ምንም ተራ የብልናን። እዚ እንታይ እዩ? ምስጢር እዩ። ሓቂ? ምስጢር ማለት ቀልጢፉ ሰብ ክርድኦ ዘይክእል ነገር እዩ። ስለዚኦም ድማ ሰባት ኮንፊዝ ዝኾኑ። 30 ዓመት፣ 40 ዓመት ኣብ ገዳማት ኣብ ገዳማት ዝተቐመጡ ጸዲቕና ዘይብሉስ ከመይ ደፋራት ኢኹም ይብሉና። በዘራርባ ሰብ ክትሪኦ ከለኻ ቅኑዕ እዩ ዝመስል፣ ሓቀይ? ቅኑዕ እዩ ዝመስል። ቆጽሊ እናሸምጠጥካ ብጾምን ብጸሎትን ብሓይለ ገደል፣ ብኣዝዩ፣ ኣዝዩ፣ ኣዝዩ ናብራ ከርፋሕ ዝኾነ ናብራ እንዳነበርካ ጸድቂ ክትረክብ ጸዲቐ ዘይበለ ሰብ፣ ንስኻ ምጽእ ኢልካ ሕጂ ሸተተት ኢልካ መጺኻ ትማል ትማሊ ተወሊድካ ጸዲቐ ክትብል ከለኻ ምስጢር እዩ። ምስጢር እዩ። ስለዚ ድማ እንታይ ዝብለና ዘሎ? ንስኻትኩም ጽድቅኹም እንታይ እዩ? ብእምነት እዩ። ሓደ ጻድቕ ሰብ ጥራይ እዩ ተረኺቡ። ሓቀይ? ነቲ መንግስቲ ኣምላኽ ዝኣትዋ፣ ንመንግስቲ ሰማይ ዝኣቱ ድማ እንታይ እዩ? ጽድቂ ዘለዎ ጥራይ እዩ። ሓደ ጻድቕ ጥራይ እዩ ድማ ንመንግስቲ ኣምላኽ ክኣቱ። ንሱ ኸኣ መን እዩ ኣትዩ? የሱስ። እቶም ምስኡ ዘለዉ ግን ምስኡ እትዎም። እቶም ኣብኡ ዘለዉ ግን ምስኡ ኣትዮም ኣለዉ ማለት እዩ። ስለዚ ጽድቅና ካብ መን ጥራይ እዩ? ካብ የሱስ እዩ። ስለዚ እዚ ዝተፈጸመ ነገር እዩ፣ ዝተወደአ ነገር እዩ። ምናልባት ገሊኦም ከምዚ ካባና ፍልይ ዝበለ ብግብሪ ኣዝዮም፣ ኣዝዮም፣ ኣዝዮም ፍጹማት ዝነበሩ መጽሓፍ ቅዱስና ዝነግረና ሰባት ኣለዉ። ሓቀይ? ሓደ ካብኣቶም መን እዩ? ቀርኔሌዎስ እዩ። እንታይ ዘይብሉ ሰብኣይ ኢልዎ? እንታይ ዘይብሉ ሰብኣይ? ጻድቕ ሰብኣይ። ክሕሱ ኣይተረኽበ፣ ኸተልል ኣይተረኽበ፣ ክዝሙ ኣይተረኽበ፣ ኣብ ቅድሚ ኣምላኽ ብቕንዕና ተመላሊሱ። ስለዚ ድማ ንመንግስቲ ኣምላኽ ኣትዩ ኣይኮነን። ኖ፣ ኖ፣ ኖ። ካብዞም ኩሎም ሰባት ኣብዛ ምድሪ እዚኦም ንስኻ ፍልይ ዝበለ ናይ ጽድቂ ነገር ርእየልካ ኣለኹ። ነገር ግን እዚ ከእትወካ ኣይክእልን እዩ እሞ። ስለዚ ጴጥሮስ ክመጽኣካ ኣለዎ። ጎይታ ድማ ክትቅበል ኣለካ። ብኡ ድማ ጽድቂ ትረክብ። ስለዚ ሲ እቶም ስነ ስርዓት ዘለዎምን ስነ ስርዓት ዘይብሎምስ ኩላትናስ ብክርስቶስ የሱስ ሓደ ኮይና ኣቲና። እቶም ብስርዓት ተቐጺዖም ዝዓበዩን እቶም ፋሉል ኮይና ዝዓበና ብዘየገድስ ብክርስቶስ የሱስ ኩላትና ሓደ ኮይና። ኣብ ዝሓለፈ ግዜ ብጣዕሚ ዘገርም ትምህርቲ ንመሃር ነርና ናይ ፓስተር ጎትሽ። እንታይ ግበረና ትብል? ሓደ ግበረና። ኢትዮጵያዊ፣ ኤርትራዊ፣ ጠፍናቑ፣ ኣሜሪካዊ፣ ዓሌት ብዘየገድስ ሓበጀራይ ዝኾነት ጋንታ ዝነበረትሲ ሓንቲ ጋንታ ገይርዋ። ንኹላ ድማ እንታይ ገይርዋ? ሓደ ግዜ እንታይ ኢሉ እቲ እዚኣቶም እንታይ ምስ በሎም እንታይ ኢሎም? እዚኦም ብደም እቲ ገንሸል እንታይ ዝገበሩ? ጻዕደው፣ ኩሎም ጻዕዳ ጥራይ እዮም ተኸዲኖም ነይሮም። ሓንቲ ጋንታ፣ ሓንቲ ማልያ ኮይኖም። ካበይ እንታይ? ካበይ ዓይነት ዓሌት? ካብ ኩሉ ዓሌት፣ ካብ ኩሉ ዓሌት፣ ካብ ኩሉ መንግስቲ። ስለዚ ብክርስቶስ የሱስ ጸደቕና ክንብል እንከለና ቦልድሊ፣ ብትብዓት፣ ብድፍረት እንዛረቦ ነገር እዩ። ምኽንያቱ ጻድቕ ዝኾነ እንኣምኖ የሱስ ክርስቶስ ወዲ ኣምላኽ ስለ ዝወድኦ እቲ ጉዳይ፣ ንሱ ስለ ዝዛዘሞ፣ ንሱ ስለ ዝወድኦ። ስለዚ እቲ ናይ ጽድቂ ነገር ዝተወደአ ነገር እዩ። ስለዚ ብእምነት ጸዲቕና ምስ በለ፣ ብክርስቶስ የሱስ ድማ እንታይ ኣለና ኢሉ? ሰላም ኣለና። ሰላም ኣለና። ሰላም ምስ መን? ሰላም ምስ ኣምላኽ። መጀመርያ እቲ ምስ ኣምላኽ ዝነበረ ርክብና፣ እቲ ሰባት ዘባላሸዎ ወይ ድማ ካብ ኣዳም ኣትሒዙ ዝተባላሽው ዝነበረ፣ በጎሪጥ ብሉ እዞም ጎረቤትና፣ ብጎባዒን ማለት ድዩ? በጎን። ነቲኦም ምስ ኣምላኽ እንታይ ገበረና? ዓሪቑ ሰላም ገበረልና። ኣምላኽ ይመስገን። ሰላም ንዓኻትኩም ይኹን ድማ ኢሎም። ኣምላኽ ይመስገን። ስለዚ እቲ ምስ ኣምላኽ ዘሎ ሰላም ጥራይ ዘይኮነስ ኣብ ውሽጥና ድማ ሰላም መሊእዎ። ነቶም ብየማን ዝነበሩ፣ ነቶም ብጸጋም ዝነበሩ፣ ነቲ ከልካሊ ቀጽሪ ዘፍረሰ እንታይ ኢና ኢልዎ? ሰላምና እዩ ኢልዎ። እዚ ሰላም እዚ ካብ መን ዝርከብ ሰላም እዩ? ካበይ ዝመጸ ሰላም እዩ? ብክርስቶስ የሱስ ዝመጸ ሰላም እዩ። ሰላም እዩ። ዓለም ካብ ትጅምር ኣትሒዛ ንሰላም ኢላ ካብ ኲናት ዓሪፋ ኣይትፈልጥን። ሓደ ግዜ ኣልዒልናያ ነርና። ንሰባት ንኽውድኡ ኢሎም ዝሰርሕዎ ክትሪኦ ከለኻሲ ብጣዕሚ ኢኻ ትገርም። ብጣዕሚ እዩ ዘገርም። ብሓንሳእ ንምድሪ እንታይ ክገብር ዝኽእል፣ ከጽንት ዝኽእል ከይተረፈ እንታይ ይገብሩ? ቀጻሊ ይሰርሑ። ሰላም ከምጽእ ግን ኣይክእልን እዩ። እቲ ንጉስ ሳሌም፣ እቲ ንጉስ ሰላም ዝኾነ ክርስቶስ። ክርስቶስ የሱስ ግን ንሱ እንታይ ገበረ? ሰላም። ብኡ እንታይ ኣለና? ሰላም ኣሎና። ስለዚ እዩ ድማ ኣብ ፊልጲ ተሓጎሱ፣ ደጊመ ተሓጎሱ። ምናልባት ክንደይ ሳዕ ደጋጊምዋ ክኸውን ኣይንፈልጥን፣ ግን ደጊመ ተሓጎሱ። እቲ ካብ ኩሉ እንታይ ዝበልጽ ኢልዎ? ኣእምሮ ዝበልጽ ሰላም ኣምላኽ፣ ሰላም ኣምላኽ ንመን ይሕልዎ ኢልዎ? ንልብኹምን ንሓሳባትኩምን ንሱ ምስ ሓለዎ ገጥ ትብል ማለት እዩ። ስለዚ ሰባት ክናወጹ ከለዉ፣ ሰባት ስታ ክገብሩ ከለዉ፣ ንስኻ እንታይ ኣይትኸውንን? ኣይትናወጽን። ኣይትናወጽን። እዛ ምድሪ ክትጠፍእ እያ እሞ፣ ዘገርም እኳ እዩ ናይ ሰባት። ብጣዕሚ እዩ ዘገርም እኮ። ኲናት ተወሊዑ ኢሎም ሲ እንዳ ነዳዲ ሲ ምልእ ኢለን ዘን መኻይን ኩለን። ኣይገርመኩምን? ኣይገርመኩምን ብል ፓስተር። እቲ ሒዝካ ዘሎ፣ የዕሪፍካ ዘሎ፣ ህድእ ክትገብር ኢልካ ዘሎ ግን እንታይ እዩ? እቲ ሰላም ክርስቶስ እዩ። ዋላ እኳ ምድሪ እንተተገልበጠት ኢልዎ፣ ኣኽራን እውን ካብ መዓኦም እንተዓበ፣ ንሕና ግና እንታይ ንገብርን ኢና? ኣይንፈርሕን ኢና። ምኽንያቱ ነታ ትኸይድ ዘላ ጃልባ ካፒቴና መን ምዃኑ ስለ ንፈልጦ፣ እቲ ዝጅልብ ዘሎ መን ምዃኑ ስለ ንፈልጥ፣ ስለ ዝርዳእና። ስለዚ እምበኣርሲ ብእምነት ካብ ጸደቕና ብክርስቶስ የሱስ ዘበለ ድማ እንታይ ኣለና? ሰላም ኣለና። ስለዚ እንተ ደኣ ኣብ ግዜ ሸቐልቀል፣ እንተ ደኣ ምስ ህዝብና ሸቐልቀል ንብል እንተ ደኣ ኮይንና፣ ክንምርምር ይግባኣና እዩ ብሩኻት። ህይወትና ክንፍትሽ ይግባኣና እዩ። ሰባት ላዕልን ታሕትን ኢሎም እንተ ደኣ ንሕና ላዕልን ታሕትን ንብል ኣለና። ዋላ ዓለም ተኸደሲ ናበይ ኢና ክንከይድ ንሕና? እንታይ ኣለና? ቤት ኣለና እኮ ንሕና። ቤት ኣለና። ብኢድ ሰብ እንተይ ዘይኮነት፣ ዘይተሰርሐት፣ ዘይተሃንጸት። ስለዚ ሰላም ንዓኻትኩም ይኹን ኢልዎም። ነቶም ተዓጽዮም ፈሪሖም ዝነበሩ፣ ንሱ ከይድዎም፣ ኣምላኾም ከይድዎም፣ ኣቦኦም ከይድዎም፣ ጓሳኦም ከይድዎም፣ ኣብ ሸቐልቀል ዝነበሩ ንዓኣቶም እንታይ ኢልዎም? ኣብ ዝተዓጽወ፣ ረዳኢ ኣብ ዘይብሉ ሰላም ንዓኻትኩም ይኹን። ስለዚ ብክርስቶስ የሱስ ሰላም ኣለና ምስ በለ፣ ናብታ ሳልሰይቲ ነጥቢ ሓሊፉ። ዘገርም እያ ድማ እታ ሳልሰይቲ ድማ እንተ ኣውፂኹምለይ፣ ብኡ ምስ በለስ ናብዚ እንታይ ተገበርናዮ? ዘለናዮ ጸጋ ብእምነት ምእታው ረኸብና። ናብዚ ጸጋ እዚ፣ ናብዚ ሕጂ ንነብሮ ዘለና ጸጋ ዝመልአ ወይ ድማ ብጸጋ እንመላለሶ ዘለና ናብዚ እንታይ ረኺብና? ምእታው ረኺብና፣ ምእታው ክኢልና። ብመን? ብክርስቶስ የሱስ። ቀደም ሒኾ እያ ነይራ። ጸጋ እንታይ ኣምጸ ኢልዎ? ሙሴ እንታይ ኣምጸ? ሕጊ ኣምጸ። ክርስቶስ ግን እንታይ ኣምጽእ ኢልዎ? ጸጋን ሓቅን። ስለዚ እቲ ሕጊ ብሙሴ መጺኡ፣ ነቲ ሕጊ ንምግባር ድማ፣ ምኽንያቱ እቲ ሕጊ እንተ ደኣ ገይሮም ካብ ኣምላኽ ጽድቂ ክረኽቡ እዮም፣ ኣምላኽ እንተ ደኣ ፈትዩሎም፣ ኣምላኽ እንተ ደኣ ተሓጒሱሎም ድማ ሰላም ክረኽቡ እዮም። ስለዚ ነቲ ሕጊ ክገብሩ ሒኽ ሒኽ ተበልካስ ኣይተኻእለን። እዚ ንሕና ንነብሮ ዘለና ናብራ ግና፣ ናብዚ ጸጋ እዚ ግን ጎይታ እንታይ ግበረና እብለና ኣሎ? የእተወና። ምንባርና ብጸጋ፣ ምዝማርና ብጸጋ፣ ምምላስና ብጸጋ፣ ምትንሳእና ብጸጋ፣ ኣገልግሎትና ብጸጋ፣ ደቅና ብምዕባይ ብጸጋ፣ ኩሉ ብምንታይ ገይርዎ? ብጸጋ። ምኽንያቱ ከፊቱ ናብዚ ጸጋ እዚ ንዓና እንታይ ስለ ዝገበረና? ስለ ዘእተወና። ሓውና ዳኒ ክዝምር ከሎ እንታይ ኢሉ? ጸጋ ኣብ ልዕሊ ጸጋ ዝሃብካኒ፣ ኣሜን፣ መስግነካ ድያ ትብል? ጸጋ ልዕሊ ጸጋ፣ ጸጋ፣ ኦ ጸጋ ዝሃብካኒ ኣና ምስጋና ኣብ ልዕሊ ምስጋና ክበካ ግብኣኒ። ጸጋ ኣብ ልዕሊ ጸጋ። ሓንቲ ጸጋ ህበና፣ ንኸይድ፣ ንኸይድ፣ ቁሩብ እንተ ደኣ ዓቕምና ዘይትመስል ኮይና፣ ካልእ ዝበረኸ እንተ ደኣ ረኺቡ፣ ካልእ ጸጋ ህበና፣ ካልእ ጸጋ ህበና። ካብ ክብሪ ናብ ክብሪ፣ ካብ ሓይሊ ናብ ሓይሊ ዘኺደና ዘሎ እዚ ጸጋ እዚ እዩ። እዚ ጸጋ እዚ እዩ። ብሓይለይ ዝብል ኣሎ ማእኸልና፣ ብኽእለተይ ዝብል ኣሎ ማእኸልና ክብል ኣይክእልን እዩ። ምኽንያቱስ ኣብ ዝሓለፈ ክንደይ ኣሽሓት ዓመታት ተፈቲኑ እዩ። ዘይተፈተነ ኣይኮነን። ሕቕ ኢላ ምስ ገደፈቶ እያ ኩላ ኢዳ ሂባ ናብ ክርስቶስ። ብክርስቶስ ድማ እዚ ጸጋ እዚ መጺኡ። ሰባት ብኸምኡ እኸዱ ነይሮም እንተዝኾኑ፣ ሰባት ብሓይሎም፣ ሰባት ብጽድቆም እድሕኑ ነይሮም እንተዝኾኑ፣ ክርስቶስ ምምጻእ እውን ኣይመድለየን። ኣይመድለየን። ክርስቶስ ዝመጸ ግን ስለ ዘይተኻእለ እዩ። እምበር፣ ዋእ፣ ደስ ኢልዎ እግዚኣብሔርሲ ነቲ ሓደ ወዱ ኣሕሊፉ ንወድኻ ዶ፣ ዋእ፣ ኣብርሃም ሰውኣለይ ምስ ተባሃለሲ ኣይተጻሕፈን። ሃሌሉያ እናበለ ከይዱ ሰዊእዎ ድዩ? ከምኡ ብለና መጽሓፍ? ኣይብለናን እዩ። እታ ውሽጢ ስምዖ ነበረት በዓል ፈልጥ ግን ከቢድ ምዃኑ ግን ክርድኣና ይኽእል። እቶም ኣትሊስት እቶም ደቅና ደሸጉርና ደለዉ ቀሊል ከም ዘይኮነ። ስለዚ ጎይታ እግዚኣብሔር ኣምላኽ ንወዱ ክሳዕ እዚ ኣሕሊፉ ንሞት ዝህብ ስለ ዘይተኻእለ እዩ። ነዚ ብጸጋ ድማ ናብዚ ኣተና። እታ ራብዐይቲ ነቲ ቅልጥፍ እየ ድብል ዘለኹ። እታ ራብዐይቲ ምናልባት ኣብኣ ግዜ ክንወስድ ስለ ዝኾንና። እታ ተስፋ ግን፣ እዛ ራብዐይቲ ግን ቁሩብ ትገርመካ። ብተስፋ ድማ እንታይ ኮና እዩ ዝብል? ብተስፋ ክብሪ ኣምላኽ እውን ንምካሕ ኣለና። ብተስፋ ክብሪ ኣምላኽ ንምካሕ ኣለና። እታ ክብሪ፣ ተስፋ ክብሪ ትብል እያ እታ ቀንዲ ኣርእስተይ፣ ግን ናብታ ታሕቲ ክንመጽእ ከለና ምስ ኣተሓሒዝና እንታይ ኢሉ? እታ ኩላ ተጌርካለይ ጽቡቕ ነይሩ ቢኒ ሓወይ። እወ። ግናኸ ብጸበባ ድማ ንመካሕ እምበር፣ እቲ ጸበባስ ትዕግስቲ ከም ዘምጽእ ስለ ዝፈለጥና፣ በዚ ጥራይ ኣይኮናን ንምካሕ ዘለና። እዚኣ ከንብባ ከለኹ ቁሩብ ዕጽቕ ኢላትኒ ንዓይ። ኦኬ፣ በቲ እግዚኣብሔር ዝገበሮ ጽድቂ ክትምካሕ ንቡር እዩ። እከኣል ኸውን። ምኽንያቱ ዝገበርካዮ ነገር የለን። ብጽድቂ ኣምላኽ ክትምካሕ፣ ብምሕረት ኣምላኽ ክትምካሕ፣ ብጸጋ ኣምላኽ ክትምካሕ፣ ብፍቕሪ ኣምላኽ ክትምካሕ። ዝምካሕ ብምንታይ ይመካሕ ብለና? ብእግዚኣብሔር ከኣ ትምካሕ። ኣብዚኣ ደላ ግንሲ፣ ዋእ፣ ኣይሰማም በል እያ ትመጻካ። ብጸበባ ድማ ንምካሕ እምበር፣ በዚ ክብሪ እዚ ጥራይ ኣይኮነን። ሪሊ? ሓደ ሰብ ገው ስለ ዘበለካሲ፣ ባእ፣ ኣነ ኣርባዕተ ሓሙሽተ እየ ዝጸፍዕ ኢልካ ክትምካሕ ትኽእል ዲኻ? ፔን ወይ ድማ ቃንዛ ሲ የመክሓካ ድዩ ቃንዛ? ጽሑፍ ግን ከምኡ ብለና ኣሎ። እቲ ምምካሕ ግንሲ እንኮላይ በቲ ጸበባ ኸዓ ንምካሕ እምበር፣ በቲ ኣብዚ ላዕሊ ተጠቒሱ ዘሎ በዚ ጥራይ ኣይኮናን እንምካሕ ዘለና። በዚ መከራ እዚ እውን ንምካሕ ኣለና። በዚ ንሓልፎ ዘለና ስትረስፉል ዝኾነ ህይወት እውን ብኡ እንታይ ንገብር ኣለና? ንምካሕ ኣለና። በቲ ንጸቦ ዘለና፣ ደጽብቡና ዘለዉ፣ ዝጸበና ዘሎ፣ ዘጨንቐና ዘሎ፣ በቲ ንጭንቖ ዘለና ነገራት፣ በዚ ድማ ንምካሕ ኣለና። ንምካሕ ኣለና። ሓደ ጽቡቕ ወይ ድማ ሓደ ንፉዕ ሓታታይሲ እንታይ ኢሉ ምሓተ? ዋእ፣ እምበር ዶ ጥዑይ እዩ እዚ ሰብ እዚ በለ። ሓቂ ጳውሎስ፣ እምበር ዶ ጥዑይ እዩ? ብፔን እንዳሓለፈ ሰብ፣ ብቓንዛ እንዳሓለፈ ሰብ፣ እንዳሓለፈ ጸቢብዎ ከሎ፣ ጨኒቕዎ ከሎ፣ ከፊእዎ ከሎ፣ በቲ ዝሓልፎ ዘሎስ ዝምካሕ ሰብሲ ቁሩብ ዊርድ ዓይነት ኮይንና ሓቂ ምሽ ክብድ ኢሉ እዩ። ነገር ግን ቃል ኣምላኽ እዩ። እንተስ ብማይ እንተስ ብኮካ ክውሓጥ ዘለዎ ህያው ዝኾነ ቃል እዩ። ምክንያቱ እዚ ጸበባ እዚ እንታይ የምጻልና ኢሉ? ትዕግስቲ የምጻልና እዩ። እዚ ጸበባ እዚ እንታይ የምጻልና? ትዕግስቲ የምጻልና። እቲ ትዕግስቲ ድማ ክብሪ የምጻልና። ስለዚ ክብሪ እንተ ደኣ ናብቲ ክብሪ ክትኣቱ እንተ ደኣ ኾንካ፣ እቲ ብክርስቶስ የሱስ ዝርከብ እንታይ እዩ? ጽድቂ እዩ። ጽድቂ ጥራይ ግን ኣኻሊ ኣይኮነን። ካብኡ ሓሊፍካ ናብቲ ክብሪ ክትከይድ ግን ጸበባ ተዓጊስካ ትሓልፎ እትረኽቦ ክብሪ እዩ። ኣብታ ግደ ምንም የብልካን፣ ኣብታ ናይ ጽድቂ ነገር፣ ኣብታ ናይ ጸጋ ነገር ምንም ግደ የብልካን። ኣብቲ ንውሽኻ መሊእዎ ዘሎ ሰላም ኣምላኽ ምንም ግደ የብልካን። ኣብዚኣ ግና ግደኻ ትሕተት ኣለኻ። እተን ሰለስተ ብኸመይ እየን ተዋሂበናኻ? እተን ሰለስተ ንስኻ እትገብሮ ነገር የለን፣ ንስኻ ተበርክቶ ነገር የለን። ብእምነት ጥራይ ኣሜን ኢልካ ምቕባል ጥራይ እየን። እንተዛ ሓንቲ ግና ናትካ ተራ ድማ እያ፣ ናትካ ግደ ድማ እያ። ትዕግስቲ፣ ብትዕግስቲ እንታይ ክትገብር ኢኻ? ነቲ ተስፋ ክብሪ፣ ነቲ ተስፋ ክብሪ ክትረኽቦ ትዕግስቲ የድልየካ እዩ። ንትዕግስትኻ ድማ፣ ትዕግስቲ ድማ፣ ትዕግስቲ ሓደ ካብ ገዝኡ ኮፍ ዝበለ ፈጺሙ ኣየገልግል ኣየብል። ዋ፣ ኣበይ ምስ ተፈተነ እዛ ዕጉስን ዘይዕጉስን ክፍለጥ ደኣ እሞ? ሓቀይ? ክትንከፍ ኣለዎ እኮ። 10 ዕጽፊ ክምልስ ድዩ ክምልስ? ክፍተን ኣለዎ እኮ። ቤተክርስትያን ጥራይ ኣይኮነን፣ ኣብ ማሕበረሰብ ኮላይ፣ በቦኻ፣ በዴኻ፣ ኣብ ስራሕኻ፣ ኣብ ኩሉ መነባብሮኻ፣ ብደቅኻ እትሓልፎ ፈተና፣ እትሓልፎ ጸበባ። ሎጥ ዋላ ኣብታ ገዝኡ ኣይትምጻያ ደኣ እምበር፣ በቲ ዝሪኦ ዝነበረ ከማን እታ ጻድቕ ነብሱ እንታይ ትኸውን ነበረት ትብልና ቃል ኣምላኽ? ትስቀ ነበረት። ትስቀ ነበረት። ነብስኹም ሳቐ ዶ ሓንሳ ሓንሳ ንስኹም ንዓኹም ብዘይምልከተኩም ነገር? ሓቂ? ሓደ ግዜ በዚ ዳውንታውን ተዛዊረ ነይረ። ምሸት ነብስኻ ብጣዕሚ፣ ብፍላይ እዞም ሓደ ዓይነት ጾታ ኣብኡ ክስታ ክትገብሩ ክትሪኦ ከለኻ ነብስኻ ትስቀ። ሎጥ ከምኡ እዩ ትሳቐ ነይሩ። ካልእ ኣሎ፣ ካልእ ኣሎ ንሓልፎ፣ ንሓልፎ ኣሎ ብዙሕ ነገር፣ ብብዙሕ ጸበባ ንሓልፎ ነገር ኣሎ። ስለዚ እንታይ ይብለና ኣሎ? በዚ ጥራይ ግን ኣይኮነን፣ ብጸበባ ድማ ንምካሕ። ኣብ ካልኣይ ጢሞቴዎስ 2:7 እንተ ደኣ ኣውጺኻለይ፣ ቢኒ፣ እተን ዝሃብኩኻ፣ ሃዋርያ ጳውሎስ ንጢሞቴዎስ ክጽሕፈሉ ከሎሲ ክልተ ነገር ኣብአን ጠቒስወን ኣሎ። እንታይ እያ ትብል? እግዚኣብሔር ብኹሉ ኣእምሮ ክህበካ እዩ እሞ፣ ነዚ ዝብሎ ዘለኹ ኣስተብህሎ ኢሉ እዩ ጀሚሩ። እዚ ዝዛረቦ ዘለኹ፣ please, please, pay attention, pay attention ዝብለካ ዘለኹ፣ እዘን ዝብለካ ዘለኹ በቃ ኣስተውዕለለይ ኢኻ። እዘን ዝብለካ ዘለኹ እንታይ ግበረን? ሓዘን። እንታይ ኢልዎ? ነዚ ዝብሎ ዘለኹ ሓስበሉ፣ ነቲ ከም ወንጌለይ ካብ ዘርኢ ዳዊት ዝኾነ ካብ ምዉታት እውን ዝተንስአ ኢየሱስ ክርስቶስ እንታይ ግበሮ? ዘክሮ። ብዛዕባኡ ከም ገባር ክፉእ ተቖጺረ ክሳዕ መቑሕ ሓሳረ መከራ እጸግብ ኣለኹ። ግናኸ እቲ ቃል ኣምላኽ ኣይእሰርን እዩ። ቅድሚ ናብታ ኔክስት ምኻድና፣ ቅድሚያ ምኻድና ኢለ ነይረ፣ ቪኒ ሓወይ፣ እንታይ ኢሉ መስሊኩም? ምናልባት እቲ ናይ ሪፍሬዝ ገብርዎ ከለዉ ኣብታ ነታ ከም ወንጌለይ፣ ነቲ ከም ወንጌለይ ኢላ ኣብዚኣ ተጻሒፋ ደላ፣ ብቐሊል ትግርኛ ክትርጉምዋ ከለዉ ወይ ድማ ኣብታ ሓድሽ ትርጉም ዋላ እንተ ደኣ ርኢኹማ፣ ነቲ ኣነ ዝሰብኮ ዘለኹ ወንጌል፣ ነቲ ኣነ ሓሳረ መከራ ዝጸግቦ ዘለኹ ወንጌል፣ ብዛዕባ ምንታይ? ብዛዕባ እቲ ካብ ዘርኢ ዳዊት ዝኾነ ካብ ምዉታት ዝተንስአ የሱስ ክርስቶስ፣ ነዚ ነገር እዚ እንታይ ግበሮ? ዘክሮ። ስለዚ ወንጌል እዚ ድማ ከም ገባር ክፉእ ተቖጺረ። ስለዚ እታ ወንጌለይ ትብል ዘላ ወንጌል ጳውሎስ ከይትመስለኩም። ኣብቲ ትርጉም ክሳይ ዘሎ ከብርሃ ኢለ እየ። ከም ገባር ክፉእ ተቖጺረ ክሳዕ መቑሕ ሓሳረ መከራ እጸግብ ኣለኹ። ግናኸ ቃል ኣምላኽ ኣይእሰርን ምስ በለ ብድሕሪኡ፣ ብድሕሪኣ ዘላ፣ ስለዚ ምእንቲ እቶም ሕሩያት ንሳቶም ድማ እቲ ኣብ ክርስቶስ ዘሎ ምድሓንን ናይ ዘለኣለም ክብርን ምእንቲ ክረኽቡ ንኹሉ እንታይ ይገብሮ ኣለኹ? ይዕገስ ኣለኹ። እዚኣ ከተሰብህለለይ ይደሊ ኣለኹ። ኣነ እውን እዚኣ ከተሰብህለለይ ይደሊ ኣለኹ። ስለዚ እቶም ካልኦት፣ እቶም ክድሕኑ ዘለዎም ክልቲኡ ነገር ክረኽቡ፣ በቲ ብጽድቂ ብኣኡ መታን ክድሕኑ፣ ካብ ጽድቂ ሓሊፎም ድማ ናብቲ ናይ ዘለኣለም ክብሪ መታን ክመጹሲ፣ ነዚ እንታይ ይገብር ኣለኹ? ንኹሉ ስለዚ ወንጌል እዚ ዝመጸኒ ዘበለ ይዕገሶ ኣለኹ። ብሩኻት፣ ፈቲና ኣይፈቲና፣ እቲ ሒዘናዮ ዘለና መንግስቲ፣ መንግስቲ ኣምላኽ ይዛረብ ዘለኹ፣ ናይ ምድሪ ኮንኩን። መንግስቲ ዲማንድ ትገብረካ ነገር ትረኣ ኣሎ ኮይኑ፣ ብጸበባ ምዕጋስ እያ። እንታይ ኢልዎ ሓደ ግዜ ካብቶም ሃዋርያት እንታይ ኢሉ? ንየሱስ ክርስቶስ ደቀ መዛሙርቱ ክባጭወሎም ምስ ረኣየስ እንታይ ለኣኽ ኢልዎ? እንታይ ለኣኽ ኢልዎ? ካብ ሰማይ እንታይ ግበር? ሓዊ ጌርካ እንዳኸስ ትር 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 ኣብሎም፣ ኣታ ጎይታ፣ እዚ ኩሉ ክእለት እንዳሃለወካ ከሎ ኣብዛ ቤትካ። እታ መንግስቲ ብኸምኡ ይሰርሕን እያ። መንግስቲ ኣምላኽ ብኸምኡ ይሰርሕን እያ። ስለዚ ንኹሉ እንታይ ይገብር ኣለኹ ኢልዎ? ይዕገስ ኣለኹ። ስለዚ ነዚ ድማ እንታይ ግበር ኢልዎ? ዘክሮ። ነዚ እንታይ ግበር? ዘክሮ። ጳውሎስ ክዛረብ ከሎ እንታይ ኢሉ? ከምቲ ኣነ ንክርስቶስ እንታይ ዝገብሮ ዘለኹ? ዝመስሎ ዘለኹ፣ ንስኹም ድማ ንዓይ ምሰሉ። ላስት ታይም ጽቡቅ ገይረ ተተርጒማ ስልና ነርና። እቲ ንዓይ ምሰሉ ሲ፣ ከምቲ ኣነ ንክርስቶስ መስሎ፣ ንስኹም ከማ ምሳይ ኮንኩም ንክርስቶስ ምሰልዎ። ንስኹም ከኣ ንክርስቶስ ምሰልዎ። ስለዚ ሃዋርያ ጳውሎስ እዚ ጽሑፍ እዚ ከምጽኦ ከሎ ልክዕ እታ ናይ ዕብራውያን እንተ ደኣ ናብዚኣ እንተ ደኣ ኣምጺናያ፣ ሞር እንታይ ክትበና ትኽእል? ሰንስ ክትበና ትኽእል። ምኽንያቱ ካብ ገዛእ ርእሱ ኣይኮነን፣ ካብቲ ዝተማህሮ ካብ ኣቦና ጎይታና የሱስ ክርስቶስ መድሓኒና ዝኾነ ዝተማህሮ ትምህርቲ እዩ። ሓቂ ናይ ዕብራውያን ጸሓፊ ምዕራፍ 12 ነላ ኩላትና ንፈልጣ ዋላ ተዘየውጸናያ እንታይ እያ ትብል መስሊኩም? ናብቲ ሕፍረት ንዒቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰ ኣብ የማን ኣምላኽ እተቐመጠ ጀማር እምነትናን ደምዳሚኣን የሱስ ንጠምት ምስ በለ፣ ምእንቲ ከይትደኽሙ ነፍሳትኩም ከይሕለላንሲ ነቲ ካብ ሓጥኣን ኣብ ርእሱ ክንድዚ ዝኣክል ምጽራር እተዓገሰ እንታይ ግበርዎ? ዘክርዎ። ሕጂ ነዚኣ ጥቕሲ ኩሉ ግዜ ከነንብባ ኮለና ወይ ክንሰምዓ ኮለና ሲ፣ ጽቡቕ ትርጉም ኢና ንትርጉማ። እንታይ ኢና ግን ሞር ናበይና ንኸይድ ግን፣ ስለቲ ምእንታና እንታይ ዝኾነ እተሰቐለ መስቀል ክርስቶስ ንዑ እንታይ ንግበሮ? ንዘክሮ። ሓቀይ? ምክንያቱ መስቀል እንታይ እዮም ዝብልዋ? መስቀል እንታይ ኢና ንበሃል ነርና ፓስተር? መስቀል ሃይልነ፣ መስቀል ጽንዕነ፣ መስቀል ቤዛነ፣ መስቀል መድሃኒት ነፍስነ። እታ መስቀል ኢልና በቃ። እንተ ደኣ ጽቡቅ ጌርና ኣንቢብናያ ግን፣ እታ መልእኽታ ኪንዮ እቲ ንሕና ንርድኦ መልእኽቲ ኣለዋ። እዛ ጥቕሲ እዚኣ መጀመርያ እንታይ እያ ትብል ዘላ? ሕፍረት እንታይ ዝገበረ? ዝነዓቐ ወዲ ኣምላኽ ኣሎ። እዞም ናይ ህንዲ ወይ ድማ እዞም ናይ ጣልያን እዮም ብዙሕ ግዜ ዝስእሉ፣ ዝስእሊ ገለመለ ዝገብርዎ ሓቂ ንሳቶም እዮም ዝስእልዎ። እዚ ምስለ ፍቁር ወልዳ ዝብል ገለ ዝብል ገለ ዝስእልዎ ንሳቶም እዮም ሓቂ። ዋላ እቲ መስቀል የሱስ ክርስቶስ ተሰቒሉ ከሎ ዝስእልዎ፣ ክስእልዎ ከለዉ ንሰለስቲኦም ኣክቹሊ እንታይ እዮም ዝገብሩሎም? እንታይ እዮም ገይሮምሎም? ጨርቂ እዮም ገይሮምሎም። ክስቀል ከሎ ከምኡ ተሰቒሉ ነይሩ? ኣይኮነን። ኣይኮነን። Was naked። ምንም ዓይነት ነገር ኣይነበሮን። ሕፍረት ንዒቕዎ። ዋይ፣ ስለምንታይ? ቅድሚኡ እንታይ ዝኾነ ኣሎ? ኣብ ቅድሚኡ ሓደ ሓጎስ ኣሎ። ኣብ ቅድሚኡ ሓደ ክብሪ ኣሎ። ስለዚ ነዚ ክብሪ እዚ ክሓስብ ከሎ፣ ነዚ ክብሪ እንዳረኣየ፣ ነቲ ክመጽእ ዘለዎ ስእሊ ሓጎስ ነዚ ክስእል ከሎ ሲ፣ እዚ ፓወርለስ፣ ሚኒንግለስ። እቲ እንታይ ኢልዎ ሲ፣ ብዛዕባ እቲ ክዳውንቱ ከርበን ዕጣን ጨኑ፣ ብዛዕባ እቲ ናቱ ናይ ክርስቶስ ክዛረብ ጸኒሑ ዳዊት ሲ፣ ግምጥል ኢልና ናብ ኢሳያስ እንተ ደኣ ተመሊስና ሲ፣ ኣብቲ መስቀል ሲ ዲስፎርማቶ እዮም ገይሮሞ ነይሮም ንጎይታ። ኢሳያስ ብዛዕባኡ ክዛረብ ከሎ ሲ ገጾም እንታይ ገይሮም ኢሉ? ኣጎልቢቦምሉ። ምክንያቱ ንክትሪኦ ብጣዕሚ ብጣዕሚ ደፈንፍን ዓይነት። ዋይ፣ ስለምንታይ? ስለምንታይ? ኣብ ቅድሚኡ እንታይ ነይሩ? ሓጎስ ነይሩ። ሓጎስ ነይሩ ኣብ ቅድሚኡ። እዚ ሓጎስ እዚ ምናልባት ክሳብ ኮይኑ ስምዓና ኸውን። ምናልባት ነቲ ናብቲ ኣብ መንበር፣ ኣብ ዝፋን ኣቦኡ ንዝቕመጦ ወይ ድማ ሪስቶር ንዝገብሮ ይመስለና ይኸውን። ኖ፣ ኖ፣ ንሱ ኣይኮነን። ንሱ ጥራይ ኣይኮነን። ንሱ ደኣ እኮ ኢሉና እዩ። ነይርዎ እንድዩ ቀደም። ሓቂ? ቦትኡ እንድዩ። ንዕኡ ከም ምንታይ ኣይረኣዮን ኢልዎ? ከም ምምንዛዕ ኣይረኣዮን። ክብሩ ገዲፉ ክመጽእ ከሎ፣ ከምዚ ክኸውን ከሎ ሲ፣ ከም ምምንዛዕ ኣይረኣዮን። ነይርዎ እዩ። ንዕኡ ንኽረክብ ሲ ሓጎስ ኣብ ቅድሚኡ ኣሎ ኣይኮነን። ኣይኮነን፣ ጠቕላላ ኣይኮነን። እንታይ ደኣ ተራእዩልናስ? ካብ ኩሉ ዓሌትን፣ ካብ ኩሉ እንታይ? ካብ ኩሉ እንታይ? ነገዳትን ንዕኡ ዝኾኑ ኣብ ማእሰርቲ ዝነበሩ ብዙሓት እንታይ ዝኾኑ? በርባን ዝኾኑ ተኣሲሮም፣ ዓመፅቲ ክነሶም ተኣሲሮም ዝነበሩ ንዓኣቶም ፈቲሑ፣ ንዓኣቶም ሒዙ ናብ ክብሪ ንኸእትዎም እዚ ኣብ ቅድሚኡ ነይሩ። ነዚ ድማ ተዓጊሱ። ነዚ ተዓጊሱ። ሕጂ ብዛዕባ እቲ መስቀል ጥራይ ክንሓስብ ዘይኮናሲ፣ እቲ ክንኡ እዛ ትምህርቲ ዘለዋ፣ እዛ መልእኽቲ ዘለዋሲ፣ ስኻኸ ኣብ ቅድሚኻ ንዘሎ ክብሪ ክትብልሲ ኣብዚ ምድሪ እንታይ ትዕገስ ኣለኻ? እያ እታ ነጥቢ መወዳእቱ። እንታይ ትዕገስ ኣለኻ? ኦኬ፣ ከም ዘለዋ እታ ጥቕሲ ወሲድካ ብዛዕባ ናይ መስቀል ክርስቶስ ክትሓስብን ክርስቶስ ዝገበሮ ግብሪ ንዓኻ ቀጻሊ ክትሓስቦ ዘለካ ነገር እዩ። ብዛዕባ ምድሓን ኣነ ካብቲ ሰቢኸ ዘይውድኦ ተለኣሎ ምድሓን ናይዚ መስቀል እዚ። ቀደም ኣብ መዝሙር ነይራ ጨካን መስቀል ትብልሲ፣ ሓደ ካብቶም ኣቦታትና ጨካን ኣይትበልዋ ኢልና ኢሎምና። ጨካናት መድሓኒትና እያ እዚኣ፣ መድሓኒት ነፍስነ ተባሂልና። ምክንያቱ ገለገለ ሃይማኖት ኤክስ ገብሮ ንዓኣ፣ ምክንያቱስ ኣቦኹም እንተ ደኣ ኣብኣ ተሰቒሉሲ ከመይ ጌርኩም ንሳ ተሰቐለልኩም ተኽብርዋ? ንሳ ትኮን ኣላ። ኖ፣ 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 ኖ። እታ መስቀል እቲኣ ኪንዮ እቲኣ ግን፣ ኪንዮ እዚ መልእኽቲ እዚ ግና ነቲ ዘለናዮ ሎሚ በዚ ኣጋጣሚ እዚ የሱስ፣ ደሓን ዳሕራይ ክቕጽላ። ሶ ነዚ እምበኣር እንታይ ግበርዎ ኢሉ? ዘክርዎ ኢሉ። ነዚ እንተ ደኣ ተረዲእና ኢና ደፊእኒ፣ ደፊኣትኒ፣ ሰንቂርኒ ክንብል ዘይንኽእል። ነዚ እንተ ደኣ ዘይተረዲእና ግን ምሕላል ኣሎ። ዳትስ ዋይ እዩ ነፍሳትኩም መታን ከይትደክምን ከይትሕለልን ሲ ነዚ እንታይ ግበርዎ ኢኹም ኩሉ ግዜ ዘክርዎ። ኣምላኽ ክነሱ፣ ኣቦኻ ክነሱ፣ ኩሉ ዝኽእል ክነሱ፣ ሓይሉ እንዳሃለዎ ከሎ፣ ለጌዮን ሰማይ እንታይ ትገብር ኣለኻ ጴጥሮስ ኢልዎ። ጴጥሮስ እዝኒ ማልኮስ ምስ ቆረጸ እንታይ ትገብር ኣለኻ? ኣነ እኳ እንተዝደሊ ኣቦይ እንታይ ከምጻለይ ኢሉ ለጌዮን እንታይ መላእኽቲ ልኢኹስ ነዚኣቶም ሲ ከመ ቅጽበት in fraction of seconds ከጥፍእ ዝኽእል ሓይሊ ዘለዎ ኣምላኽ። እምበኣር ነፍሳትኩም ከይሕለላ፣ ከይሕለለኩም እንተ ደኣ ደሊኹም፣ ከይትደኽሙ እንተ ደኣ ደሊኹም፣ ብዛዕባ ኣብ ጎንኹም ደሎ፣ ኣብ ከባቢኹም ደሎ፣ ኣብ ስራሕኹም ደሎ፣ ብዛዕባ ደቅኹም፣ ብዛዕባ ካልእ፣ ብዛዕባ እዚ ነገር እዚ ኩሉ እንተ ደኣ ከይትደኽሙ ኣለኹም ኮንኩም፣ እቲ ትዕግስቲ ደምጽእ ጸበባ ናይ ክርስቶስ የሱስ ክርስቶስ ነቲ መስቀል ኩሉ ግዜ ክንዝክሮ ይግባኣና እዩ ማለት እዩ። ሓደ ግዜ ሲ እንታይ ገይሩ ጴጥሮስ ኣብ ምዕራፍ 19 ኣለና። እንታይ እዩ ኮይኑ እቲ ጉዳይ? ሃብታም ሰብኣይ መፅዩ፣ ምሽ ሓቂ? ሓደ ሃብታም ሰብኣይ መፅዩ እንታይ ገይሩ? እንታይ ገይሩስ? በቃ እታ ጽድቂ ደልይዋ መንግስቲ ኣምላኽ ክኣቱስ እንታይ ክገብር ኣለኒ? ጽቡቕ ሕቶ እዩ ሓቲቱ። ደሓር፣ ዋ፣ እዚ ደኣ እሞ እቲ ጽሑፍ ግበሮ፣ ትእዛዛት ግበር። እንታይ ደሎ እዩ? እንታይ እዩ ጽሑፍ? በዓል እኒ፣ ኣይትስቀል፣ ኣይትስራቕ፣ እኒ፣ እኒ እናበለ ኩለን እተን ክገብረን ይብሉ። ገብራ እንደ እዚኣ ደኣ። ፐርፌክት። ኩለን 100፣ 100፣ 100፣ 100፣ 100 ካብ 100 ኣምጺእወን ብናቱ በሃላ። እዚ ገይርዋ እንዎ ካልእ። ሓንቲ ነገር ምስ በሎ ግን፣ ዘለካ ሽጥ እሞ ንድኻታት ሃብ ምስ በሎ፣ እንታይ እንዳኾነ ከደ? እናጓየየ ከደ። እናጓየየ ከደ። ጴጥሮስ ነዚኣ ቆብ ኣቢልዋ። ሓንቲ ጽብቕቲ ሕቶ ድማ ሓቲቱ። እምቧ፣ ጎይታ፣ ንሕናስ እንታይ ገዲፍና ኢሉ? ኩሉ ትብል ኣላ። ኩሉ ገዲፍናሲ ስዒብናካ ኣለና። እንታይ ኮን እያ ትብል? እንታይ ኮን ክንረክብ ኢና? እንታይ ኮን ክንረክብ ኢና? እዚ ኩሉ ስቕ ኢልና ዲና ብናይ ደቂ ከተማ ኣዘራርባ ስቕ ኢልና ኢና ንጅርር ዘለና ዝዓይነት እያ። ኣብኡ ዝሃቦ መልሲ ነንብቦ እንተ ደኣ ኣውፂኦ። ኣብኡ ዝሃቦን መልሲ ኣላ። ስለዛ ወንጌል እዚኣ ማቴዎስ 19 እንተ ደኣ ኣውፂእኻለይ ቢኒ፣ ወይ ደሓን ባዕለይ ከውፅኣ ክእል እየ። እዛ ኦኬ ኢለ ከይርብሸኩም እምበር። ኣውፅኣ ዶ? እሺ። የሱስ ጠመቶም፣ እዚ ንሰብ ኣይከኣሎን፣ ንኣምላኽ ግና ይከኣሎ እዩ። ሽዑ ጴጥሮስ መሊሱ፣ "እኖ ንሕና ኩሉ ሓዲግና ሰዓብናካ፣ እንታይ ኮን ክንረክብ ኢና?" በሎ። ጥቕሲ 28፣ የሱስ ድማ፣ "ንስኻትኩም ዝሰዓብኩምኒ ብሓድሽ ልደት በቲ ወዲ ሰብ ኣብ ዝፋኑ ክብሩ ዝቕመጠላ፣ ንስኻትኩም እውን ን12 ነገድ እስራኤል ከም እትፈርዱ ብሓቂ ብሓቂ ይብለኩም ኣለኹ። ስለ ስመይ ኢሉ ኣባይቲ ኮነ፣ ኣሕዋት፣ ኣሓት፣ ኣቦ፣ ኣደ፣ ሰበይቲ፣ ውሉድ፣ ግርሁ ዝሓደገ 100 ክዓበት ክረክብ እዩ፣ ናይ ዘለኣለም ህይወት እውን ክወርስ እዩ።" ኣብ ምዕራፍ 4 ማቴዎስ እንተ ደኣ ርኢናዮ፣ ኣተሓዳድግኦም ንሱን ሉቃስን ተመሳሳሊ ገይሮም ጽሒፎማ ኣለዉ። ኣብ ናይ ሉቃስ ክጽሕፋ ከሎ፣ የሱስ ክርስቶስ ክሰብከላ እታ ጃልብኡ ምሽ ኣርሕቃ ኢልዎ፣ ዳሕራይ ሰቢኹ ምስ ወደአ፣ ስራሕ ከኣ ኣይነበሮን ጴጥሮስ ኣብታ እዋን እቲኣ፣ ምኽንያቱ ጠፊሹ እዩ ውዒሉ። ደሓር እንታይ ገይርዎ? መርበብካ ኣዕሚቕካ ደርብዮ ምስ በሎ፣ ዓሳ ረኺቡ። ምስ ረኸበ፣ ነቶም ካልኦት ከኣ ንኽሕግዝዎ ጸዊዖም፣ ንኹለን እንታይ ገበርወን ይብለና? ገፊፎም ኣውጺኦም፣ እተን ጀላብኦም ናበይ ኣውጽኦን? ሰዓብወን፣ ሰዓበኒ ተባሂሎም ናበይ ኣውጺኦመን? ናብቲ ንቑጽ ምድሪ ኣውጺኦመን። ገዲፎመን ድማ ከዱ ይብለና። ገዲፎመን ድማ ከዱ። ማቴዎስ ክዛረብ ከሎ እሞ፣ ዮሃንስን ያዕቆብን ሳልሳዮም ከኣ ነይርዎም ኣብኡ። መን ነይሩ? ኣያ ዘብዴዎስ ነይሩ ኣብኡ። ብደው ገዲፎሞ ከይዶም ከኣ ነበሩ። ጃልብኡ ኣቦኦም ገዲፎሞ ከይዶም። ስለዚ ከምዚ ክሓቱ ንቡር እዩ። ጽቡቕ ሕቶ እዩ ሓቲቱ። ኩሉ ገዲፍና ስዒብና ኣለና። መከራ ድሓልፉ ኣሕዋትና ኣለዉ። ሰበይቶም፣ ደቆም። ሓዲጎም ዓመታት ኣብ እስር ቤት ተዳጎኑ መከራ ዝሓልፉ ኣለዉ። ዕጽፊ ክብሪ ይጽበዮም ኣሎ። ደሓን ጥራይ ዘይኮነሲ ብሉጽ ዝኾነ ክብሪ እንታይ ይገብሮም ኣሎ? ይጽበዮም ኣሎ። ምኽንያቱ ቃል ኣምላኽ ከምኡ ይብለና ዘሎ። ነዚ ወንጌል እዚ፣ ነዚ ዕላማ እዚ ንዓይ ኢሉ ነዚ ዝገደፈ እንታይ ኣለዎ? ኣብ ሙሉእ ዓለም ዘለዉ ማለት እዩ። ንሪኦም ገሊኦም ኣብኡ ከሎ ብህይወቶም ዘንድድዎም። እዚ ግን በዚ ድማ እንታይ ንገብር? ንምካሕ ኣለና። በዚ ጸበባ እዚ፣ በዚ ጸበባ እዚ ንምካሕ ኣለና። ምኽንያቱ ክርስቶስ እሱ ረኺቡ ካብ መምህር ተምሃራይ ካብ መምህሩ ኣይበልጽን እዩ። ሆሳዕና፣ ሆሳዕና፣ ሆሳዕና እናበሉ እትዮሞ ኣብ ክንደይ መዓልታ? ኣብ ክንደይ መዓልቲ? ሸሞንተ? ኣብ ሓሙሽተ መዓልቲ ከባቢ ክዳኖም ኣንጺፎም ክቕበልዎ ጸኒሖም፣ ክዳኑ መንጪጦም ወሲዶሞ። ነዚ ተዓጊሱ ጎይታ። ሓቂ? ከም ሰባት፣ ከም ኣገልገልቲ ንዕጉስ ነገር ብዙሕ ኣሎ። ሓቂ? ፓስተር ብቐዳማይ ኣፕሪሲዬሽን ጌርኩና ኣለዉ። ጎይታ ይባረክን ኣሓትና። ኣብ ተጽዕኖ ዲኻ ዘለኻ ፓስተር ዋላስ? ክንደይ መዓልቲ ጸኒሐን ይኾና እተን ኩርማጅ ብድሕሪኡ ተዋሂቡ፣ ክንደይ ኩርማጅ ረኺቡ ኣሎ ብድሕሪኡ ኣይፈልጥን። ኣይፈልጥን። ብሕጽኖ ጥራይ ከም ዝነብር ከም ዘይትኽእል ከኣ I promise you. I can promise you. ጸበባ፣ ምኽንያቱ ነዛ መንግስቲ እዚኣ፣ ነዛ መንግስቲ እዚኣ ፕሪንሲፕል ናታ ሓደ ካብኡ ምሕላፍ እዩ። ምሕላፍ እዩ። ከም ኣገልገልቲ፣ ከም ፓስተራት፣ ኣንስቶም ዝረኽብኦም፣ ደቆም ዝረኽብዎ መከራ ኣዝዩ ብዙሕ እዩ። ከም ኣገልገልቲ ኩላትና ንሓልፎ ምሕላፍ ኣዝዩ ብዙሕ እዩ። ግን ሕጊ ናይዛ መንግስቲ እዚኣ እዩ። ሓደ ግዜ እንታይ ኢልዎ? "መምህር፣ ኣበይ ሰፊርካ?" ኢልዎ ሓደ። "ኣበይ ከም ዝሰፈርኩ ክነግረካ" ኢልዎ። እንታይ ኢልዎ? "ንዕዋፍ እንታይ ኣለወን?" ኢልዎ። "ንዕዋፍ እንታይ ኣለወን? መጽለሊ። ንወኻሩኸ? ጉድጓድ። ንዓይከ?" ወዲ ሰብ ግን ርእሱ ዘጽለላ። ነዚ ፈሊጥካ ሰዓብ። ነዚ ፈሊጥካ ሰዓብ። ምናልባት ኣበይ ሰፊርካ ክበሃል ከሎሲ፣ ሄድኳርተራ ናይዛ መንግስትኻሲ ኣበያ? ኣብ ዋይት ሃውስ? ኣብ ኣራት ኪሎ? ሄድኳርተር ካበይ እዩ ዝብሎ ዘሎ? ኖ፣ ናይዛ መንግስቲ እዚኣ ሄድኳርተራ እንታይ ኢልዎ? ኣነ እንታይ ኢልዎ? ሊትራሊ እንታይ ኢልዎ? ሆምለስ። ምኽንያቱ ኣብ መወዳእታ እታ ጸበባ፣ እታ ጸበባ፣ ጸበባ እንታይ ከም ተምጻልና ንፈልጥ ኢና። ትዕግስቲ ከም ተምጻልና ንፈልጥ ኢና። እታ ትዕግስቲ ድማ ናብ ዝበለጸ ክብሪ ከም ተሳገረና ስለ ንፈልጥ ሳለናሲ ንምካሕ ኣለና። በታ ክብሪ ጥራይ እታ ደይኮነሲ በዛ መከራ ድማ፣ ምኽንያቱ እዛ መከራ እዚኣ ትዕግስቲ ተምጽእ፣ እዛ ትዕግስቲ እዚኣ ድማ ክብሪ ተምጽእ። ክብሪ ንኣምላኽና ይኹን። ኣብ መወዳእታ እታ ናይ ኣንቶ ደንበብኳ ካልኣይ ጢሞቴዎስ ምዕራፍ 2:12፣ እንተተዓገስና ግና ኢሉ፣ እንተተዓገስና ግና ምስኡ እንታይ ክንገብር ኢና? ክንነግስ ኢና። ክብሪ ንኣምላኽና ይኹን። እንተ ደኣ ተዓጊስና ክንነግስ ኢና። ጽድቅና ብክርስቶስ ተሲሱ እዩ። ንሱ ትሑዝ እዩ፣ ውሁብ እዩ፣ ርዱእ እዩ። ክብሪ ዝበሃል ነገር ግን ኣሎ። ኮኾብ ካብ ኮኾብ ይበልጽ። እቲ ምንም ኣብዛ ምድሪ እዚኣ መከራ ይረኸበ፣ ራእይ ረኸበ፣ ኣነ እንታይ እትወኒ ንክርስቶስ እንኳዕ የሱስ ተረኸብኩ ኢለ ኣብ መንግስቲ ኣምላኽ ክመጽእ ከሎ ዌልካም ይበሃል። ርዱእ እዩ እዚ። ዌልካም፣ እንኳዕ ብደሓን መጻኻ እዩ። ነቲ ጅግና ግን፣ ነቲ ክብሪ ዝግብኦ ግን፣ ካብ ብክብሪ ዝግብኦ ግን፣ ኣንታ ጅግና ናይ ኣቦይ እንታይ ዝገበርካ ድሰዓርካ፣ ናብ ክብሪ ድማ ንስኻ እንታይ ትኸውን ኣለኻ? ትሽየም ድማ በሃል። ኩላትና ናብዚ ክብሪ እዚ ኢና ንጽውዕ ኢና። ኣሜን። ምድሓንን ክብርን። ስለዚ እንተተዓገስና ምስኡ ነግስ ኢና። ስለዚ በዚ ንመካሕ፣ በዚ ንመካሕ፣ ብኣምላኽና ንመካሕ፣ ወ ብምሕረቱ ንመካሕ፣ ብጽድቁ ንመካሕ፣ ብጸግኡ ንመካሕ፣ ብሰላሙ ንመካሕ፣ በቲ ንሓልፎ ድማ ንመካሕ። ምኽንያቱ ንሱ ትዕግስቲ ከምጻልና እዩ። ትዕግስቲ ድማ ናብቲ ክብሪ ሊፍት ክገብረና እዩ። ክብሪ ንኣምላኽና ይኹን። ንጸሊ።